መዓልቲ መቸም ከምዚ ዓይነት ኣኼባ ዳርጋ እንታይ ዝረኣየካ እቲ መድረኽ ሲ ኣኺሉ ከም ዘሎ ኩልና ተሞኪርና ሰሪሕና ኩሉ ኣብዚ ዘይሰርሐ ዘይደኸመስ ዋላ ሓደ ሰብ የለን። ግን እዚ ነዊሕ ዝኸድናዮ ጉዕዞ ማዕረ ክንደይ ተፈላለዩናን ማዕረ ክንደይ ድማ ስምብራት ፈጢሩና ከም ዘሎ ሓንቲ ፍታሕ ምዃና መንገድና ኣለሊና ንኸደሉ መንገዲ ፈጢርና። ኣነ ሕጂ ካብ መጀመርያ ኣትሒዝካ መጀመርያ ኣኼባ ክኸፍቱ ከለዉ ጀሚሮም ዝገልፅዎ ዝነበሩ መግለፂ እንድሕር ሪእና ብሓድነት ንሰርሓሉ ንኽእል መንገዲ እንዳበልኩ ድሕሪ ዝመፅእ ዝነበረ ርእይቶታት ይኹን ዋላ ናይዞም ስምረት ዘቕርብዎ ዝነበሩ ኩሉ ንሓድነት ዝምልከት። ስለዚ ንሕና ሓንቲ እያ ፍታሕ። ህግደፍ ዝቃለሳ ካብ ነዊሕ ኣትሒዙ ሓንቲ ነገር ኣይነበረን። ብሓድነት ንኸይንሰርሕ፣ ብሓድነት ንኸይንመፅእ። ኣንቶ የማነ እውን ገልፆ ነይሩ። ስዊስ ካብተን ቀንዲ ለውጢ ከምፅኣ እየን ተባሂለን ዝጥመታ ዝነበራ ብመንእሰያት ትልለ ዝነበረት ሃገር እያ። ህግደፍ ግን ፈኪሮም ፈኪሮም ንስዊስ ፋሕ ብትን ኣእትዮምዋ። መንእሰይ ከዓ ነንሕዱ ኣብ ክራኸበሉ ዘይክእል ደረጃ በፂሑ ነይሩ። ሕጂ እንታይ እያ ትብል ደላ? ነፍሲ ወከፍ ዝግለፅ ዝነበረ መግለፂ እንድሕር ርኢናዮ፣ እዚ ኩሉ ንሓድነት ዘመልክት፣ ንሓድነት ዘተኩር፣ ንሓድነት ዝደፍእ ጥራሕ እዩ ነይሩ። ዋላ ሓንቲ ፍልይ የብሉን። ብውሕዱ ከማን እየ ዝብል ዘለኹ ሕጂ። ኣብዛ ሰዓት እዚኣ ብውሕዱ። ኣንቶ እዞም ስምረት ገልፅዋ ሰለስተ ዓይነት ናይ ሓድነት ኣሎ። ኣብታ ሳልሰይቲ፣ ኣብታ ስልታዊ ትብል ዘየረዳድእ ምኽንያት ዋላ ሓንቲ ነገር የብልና። ስልታዊ ክበሃል ከሎ ነንሕዶም ብብረት ዝዛበጡ ዝነበሩ ከማን ንሓደ ዕላማ ንምህራም ኣብ ሓደ ስልታዊ ዝኾነ ስምምዕ ገይሮም ንቐዳማይ ፀላኢ ክሰዱ እዮም። ንሕና ግን ኣብ ነንሕድና ኣብ ብረትና ኣብ ገለ ዝበፃሕናዮ ነገር የብልና። ንዓና ፀገምና እንታይ እዩ? ንቕሓትና እዩ። ፀገምና ይግደፍ፣ ብሓንጎልና ይግደፍ ንኸይድ ስለ ዝነበርና እዩ። ይግደፍ ኣብ ኣስመራ ኮፍ ኢሎም ንሕና በየናይ መንገዲ ክንከይድ ከም ዘለና፣ ብኸየናይ መንገዲ ክንፈላለ ከም ዘለና ሓንፂፆም እዮም ዝሰዱና ነይሮም። ኩልና ካብ ብኸምኡ ፋሕፋሕ ንብል ነይርና። ሕጂ ግን ፀላኢና ኣለሊና ኣለና። ንሕና ይግደፍ ፀላኢና። ይግደፍ ማለት ኣተሓሳስባ፣ እቲ ዝኸፍአ፣ እቲ ዝመሽመሸ፣ እቲ ዝረስሐ ኣተሓሳስባ እዩ። እዚ ኣተሓሳስባ እዚ ክሕከኽ ክኽእል ኣለዎ። ነዚ ከይሓኸኽና ነንሕድና ክንረዳዳእ ኢና። እንታይ ፍልይ ኣሎ? ሕጂ እዞም ክልቲኦም ስምረት ዝገልፅዎ ንሓድነትን እዞም ዝገልፅዎ ነዚ እንታይ ትፍልል? ዋላ ክዳን። እስኪ እዚኣ ፍልይ ኣላ፣ ናይ እዚኣ ወፂኡ ዝዛረብ ሰብ ኣሎ? ዋላ ክዳኖም ሓደ እዩ። ሕጂ እዚ ዘሎ፣ ሕጂ እቲ ኩራ እዚ ካበይ መፂኡ? እዚ ኩራ እዚ ካበይ መፂኡ? እዚ ዝወረስናዮ እዩ ማለት። ናይ ህግደፍ፣ ሓሳብ ይወድእ። ናይ ህግደፍ ተንኮል፣ ናይ ህግደፍ ክፍኣት ግብሪ ይሰርሕ ኣሎ። ስለዚ ሕጂ ኣብዚ እዋን እዚ ከምቲ ንብሎ ዝነበርና ዋላ ኩሉ ኩራ ክመፅእ ይኽእል እዩ፣ ዋላ ካልእ ባእሲ ምድሪ ክመፅእ ይኽእል እዩ። ግን በታ ስልታዊ ዝበላ ከማን እታ ሳልሰይቲ መንገዲ እቶም ብብረት ዝዛበጡ ዝዕረቑላ ብኣ ከማን ብሓድነት ክንሰርሕ ይግባኣና ኣብዛ እዋን እዚኣ። ስለዚ ፅቡቕ ርእይቶታት ይቐርብ ኣሎ። ሓደ ሓውና እውን በዚ እንታይ ይብል ነይሩ? ሕጂ ተራኺብና ከለናስ ንካልኣይ ናይ ዘተ መንገዲ ዕድል ንኽፈት፣ ቆፀራ ንግበር እሞ ተራኺብና ኩልና ብደረጃ ስዊስ ንዛረበሉ ንኽእል መንገዲ ንፍጠር ይብል። ስለዚ ሕጂ እውን ኣነ ሰዓት ኣኺሉና እዩ፣ ንሕና ሎዛ ኢና ነዊሕ መንገዲ ኣለና ክንከይድና፣ ግን እዚኣ ቆፀራ እዚኣ ግበሩልና እሞኒ ኩልና ዘዘለና ተኣኻኺብና መፂና እውን ካልኣይ ግዜ ንሰርሓሉ ንኽእል መንገዲ ክንፈጥር። የቐንየለይ።